ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ እውን ዕዱም ኣሎኒ። ዕዱመይ ዳንኤል ተኽላይ ካብ ዋን ኔሽን እዩ። መብዛሕትኩም ትፈልጥዎ ኢኹም ኢለ እኣምን። ኣብዚ ቀረባ መዓልታት ሓደ ምልክታ ወይ ሓደ ሓበሬታ ኣውፂኡ ነይሩ። እሱ ድማ ንዕርቅን ንሰላምን ዝምልከት ዛዕባ ዘተኮረ ኮይኑ፣ ንፅባሕ ቀዳም ዝኾነ መደብ ከም ዘለዎም ሰሚዐ። ብዛዕባ እቲ መደብ መጀመርታ መብርሂ ክህበኒ እዩ፣ እንታይ እዩ፣ ስለምንታይ ገለ ዝብሉ። ድሕሪኡ ከዓ ናብቲ ናተይ ሕቶታት ክንሰግር ኢና ማለት እዩ። ዳንኤል፣ መስለኒ መጀመርታ ግዜ ንራኸብ ኣለና። እወ ሽሻይ፣ ንራድዮ ኤረና እኳ ሓድሽ ኣይኮንኩን። ምሳይ ምሳኻ I think ኣብ ኣውሮጳ ኣብ ገሊኡ እኮ እየ ኖ፣ ኖ፣ ብኣካል ደኣ እወ፣ ብኣካል ደኣ እወ፣ ብመደብ ኣብዚ ፕሮግራም ዶ? እምበር ኣብ መደበይ። ኖ፣ ኖ፣ ኣብኡስ ናይቲ ሲምፖዚየም ሓጻር ኢንተርቪው ኣግቢርካ ነርካ እሞ ናይ 2 ደቂቃ ትኸውን ስዑብ ንሳ ገዲፍካ ስው ሓቃ። እዋ፣ እሱ ማለት እየ። ብዝኾነ ብሰላም መጺኻ ክትከውን ተስፋ ገብር። የቐንየለይ ነዚ ዕድል እዚ ራድዮ ኤረና ንዓኻ ሽሻይን thank you። ጽቡቕ። እምበኣር ናብቲ ተሓሲቡ ዘሎ ክንሰግር መብርሂ ክትበኒ መእተዊ ክትገብር እሞ ድሕሪኡ ክበርህ ዝግብኦ ወይ ከዓ ክንጽር ዝግብኦ ሕቶታት ኣሎ ኢለ ስለ ዝኣመንኩ ናብኡ ክንሰግር ኢና። እወ ሕራይ፣ ቀኒየለይ ነቲ ናይ ሌላ እውን ዋላ ዳንኤል ካብ ዋን ኔሽን ክትብል ከለካ ልክዕ እንድዩ፣ ኣቦ ወንበር ናይ ዋን ኔሽን እየ። ግን እዚ ሓሳብ እዚ ካብቲ ንገብሮ ትካላት፣ ውድባት፣ ኦርጋናይዜሽንስ ካብኡ ድዓቢ እዩ። ብዛዕባ ሃገርና እዩ፣ ብዛዕባ ኤርትራ እዩ። ኢንፋክት ብዓብዩ ከዓ እንታይ ድብል፣ ኖንዶ ንሱሲ ዋላ እቲ ደጋፊ ተቃዋሚ ኢልና ከማን ኔው ኢልናስ ከም ኤርትራውያን ኮይንና እሞ እቲ ጉዳይና ንቕረቦ፣ ሽዕኡ ይህን ምሂን ንበሃል። ምክንያቱ ኣብዚ ደንበ ተቃውሞ ንኣብነት ሓደ 17 ዓመትሲ ኣብ ምጥርናፍ፣ ኣብ ምፅሓፍ፣ ኣብ ምውዳብ ኣለኹ ኣነ እውን። ግን ኣብ ዘለናዮ ብሕልፊ 2023 ሓድሽ ምዕራፍ ኮይኑ ይስምዓኒ። እንታይ ሓድሽ ኣሎ ድብል ሕጂ ብዙሕ ሰብ እንዲ፣ ሓድሽ ምዕራፍ ክብል ከለኹ ግን ብዙሕ ኣሎ። ሓድሽ ምዕራፍ ከፍተልና ንኽንቀራረብ፣ ሓድሽ ምዕራፍ ናብቲ ንደልያ። ሕጂ ኩላትና ንደልያ ስና ሓንቲ ነገር እያ። ከም ኤርትራውያን ኮይና ንቕረብ ክንብል ከለና ኩላትና ንደሊ፣ ምዕብልቲ ኤርትራ ንደሊ፣ ቅዋማዊት ኤርትራ ንደሊ። ካብ ወለዶ ናብ ወለዶ ተመሓላሊፋ ኣብ ክንዲ ብሰባት ትምርኮስ፣ ኣብ ሕጊ ተመርኩሳ፣ ኣብ ትካላት ተመርኩሳ ትኸይድ ኤርትራ ንደሊ ማለት እዩ። ሕጂ ነዚ ክንብል ከለና ግን እቶም ደለይቲ ፍትሒ ኢልና ንነብስና ሽም ንህባ፣ እዚ ንሕና ንደሊ ኢና። እቶም ደገፍቲ ግን ኣይደልይዎን እዮም ዝብል ኣተሓሳስባ ኣሎ ማለት እዩ። ድሓር ከዓ ብጃምላ ደገፍቲ ንኩሎም ኢልካ ማለት እዩ። ግን ኩላትና ኣብ ውሽጥና ክንፈልጦ ኢና ካብ ሓቂ ዝረሓቐ እዩ ማለት እዩ። በቲ ሓደ መንፅሩ ከዓ ንሳቶም እቶም ንነብሶም ከም ደገፍቲ ወይ ከም ዝቐብእዋ ዝፀንሑ ንነብሶም ከዓ እሶም ከዓ ንሕና ንስርዓት ንሰብ ንኢሳያስ ጥራሕ ኣይኮንና ንድግፍ፣ ንኤርትራ ኢና ንድግፍ። እዚ ሓሳብ ናትኩም ከዓ ንኤርትራ ፋሕ ዘብል ምስ ፀላእቲ ኤርትራ ተሓባቢርካ ካልእ ዝገብር ኢሉ ብጃምላ እቶም ዋላ ንሕና እቶም ተረፍና እውን ንቃወሞ እሞ ዓይነት ብጃምላ እውን ኮሚታት ፀኒሑ። ሕጂ ካብ ተጋነነ እዩ ማለት እዩ። ኢንፋክት እቲ ናይ ብሓቂ ክስማዕ ዝፀንሐ ወይ ኣብ ሶሻል ሚድያ ዓብላሊ ዝኾነ ናይዚኦም ክልተ ጫፍ ጫፍ ሒዞም ዝኸዱ ፅንፈኛታት እውን ክንብሎም ንኽእል እምበር ናይቲ ዝንቀፍ ኣለዋ እዛ ሃገር ካብ መስመራ ወፂኣ፣ ዋላ ካብቲ መብፃዕታት ህዝባዊ ግንባር ዋላ ካብ መብፃዓ ህግደፍ ወፂኣ ኢሉ ዝሓስብ ኤርትራዊ፣ በቲ ሓደ ወገን ከዓ ብልዝብ እወ ብዙሕ ጌጋታት ኣሎ፣ ግን ሃገር ከይፍረስካ ወይ ከዓ እቲ ቀዳምነት እቲ ብድሆታት ምስ ተወድአ ንዑ ነርክበሉ ገለ ዝበሃል ነይሩ። ሕጂ ዝኾነ ኮይኑ ሲ እዚ ክልተ ኣካል ክዛረብ እውን ኣይፀንሐን ክበሃል ይኽእል እዩ። ኣብ መፀርፊ፣ ኣብ ዘለባ፣ ኣብ ገለ ኣሎ፣ ግን ፅን ኢሉ ክሰማማዕ ኣይፀንሐን። ሕጂ እቲ ፀገም እንታይ እዩ እሞ ከምዚ ደኣ እሞ ንቡር እንድዩ። ኣብ ዝኾነ ናይ ፖለቲካ ሃዋህው ሲ ክልተ ጫፍ ሒዝካ ዋላ ምግናን እንተሎ ሲ ኣነ ዝደሊ ኣለኹ፣ ዝደሊ ኣለኹ ዝበሃል እዩ። ግን ፀገም ዘሎ ንዓይ ናይ ከም ንእሽተይ ሃገር እሞ ከዓ ኣብቲ ከባቢ ዘለናዮ እሞ ከዓ ገና ምስ ኢትዮጵያ ጉዳይና ዘይተወድአ፣ ኣብ ቀርኒ ኣፍሪቃ ምህላውና እቲ ብዙሕ ነቕዓት ይፈጥር እዩ ኣብ ውሽጢ፣ ኣብ ሕብረተሰብና። ሕጂ ናይ ኣውራጃ፣ ናይ ብሄር፣ ናይ ቋንቋ፣ ናይ ገልከ እናበልካ ብዙሕ ነቕዓት ፍጠር እዩ። ሕጂ እዚ ከዓ ናይ ፖለቲካን ናይ ደጋፍን ተቃዋምን ከዓ መልሹ ኣጋኒንዎ ነቲ ነቕዓት። ዋ፣ ፅባሕ ንጎሲ እቲ ክንገብራ ንኽእል ከም ደለይቲ ፍትሒ፣ ከም ደለይቲ ፅቡቅ ገለሲ ተረጋገት ኤርትራ እዩ። ተረጋገት ኤርትራ ሰላማዊ ምስግጋር ዘለዋ ተደይ ኮይና ከም ናይ ኢትዮጵያ፣ ከም ሱዳን፣ ከም ሶማልያ፣ ቀደም ስኳ ከም ሶማልያ ከም ኢራቅ ኢና ንብል ነርና። ሕጂ ግን እቲ ኩነታት እውን ኣብቲ ጎረባብትና መፀና ኣሎ። እቲ ሓንቲ ክንገብራ ንኽእል እዩ ፍልልይካ ክረዳዳኣሉ በቲሉ በቲሉ ከዓ ኣብ ዘለና ናይ ትማሊ ከምዚ እኒ ክኸውን ነይርዎ ኢልካ ምስ ሓንሳብ ድፈሰሰ ማይ ክትሓፍሰ ይትኽእል ኢኻ። ብድሕሪ ሕጂ ግን እንታይ ተገበርና ሓይሽ? ኦኬ፣ ሰሚዐካ ኣለኹ። ኣብ ክንዲ ሰማዓካ ኣለኹ ከማን ኣይኮነን፣ ሰሚዐካ ኣለኹ። ግን እንታይ ኢና ክንገብር ፅባሕ ንጎ ገለ ተኾነና ኢልካ ትዛረበሉ እዩ። ሕጂ ኣሕፅር ከብለልካ በዚ ድብል ሓሳብ፣ ኣነ እኳ ንብዙሕ ዓመት ዋላ ነቲ ዋን ኔሽን ድዩ ዋላ ቅድሚኡ ዘሎ ማሕበራት ክንመስርቶ ከለና ነዚኣ ንምግባር እያ ነይራ። ግን ፋይናል ዝኾነ ኮይኑ እዚ ናይ ውግእ ናይ ኢትዮጵያ ዘምፅኦን ኩነታትን ይመስለና ሓጊዙ ኪንኡ ከ ኣለና። ሕጂ እሱ እዩ ሓድሽ ምዕራፍ ዝብሎ ዘለኹ። ሰብ ክሰምዕ ጀሚሩ። ዋ፣ እዚ ኣነ ከዓ እምበኣር መልእኽተይ ከተኩር ተኮይነስ ካልእ ነገራት ገዲፍካ ደጋፊ ተቃዋሚ ንግደፎ ኤርትራዊ ንኹን ትብል ሲ ንዓስ ቀልጢፋ ሬዞኔት ክትገብር ጀሚራ ማለት እዩ። እሞ እታ እምበር እታ መጀመርያ ቪድዮ ደውፃእዋ እኳ 7 ድዩ 8 ወርሒ ሓሊፉ ኣሎ። ሕጂ ግን እንደገና ኣብዚ ኣብ 2022 ማለት እዩ፣ 2023 ክደጋግማ ምስ ጀመርኩ እሞ ነዚኣ ንድፍኣላ ዝብሉ ከም ሕጂ እውን ከም ኣነ ጥራሕ ደይኮንኩ ብዙሓት ስለ ዘለዉ ዝሓለፈ 3 ወርሒ ገለ ኸውን ይህን ሜን ክንበሃል ጀሚርና። ካብቲ ኣነስ ከምዚ ብርቱዕ ኮይኑ ከማን ዝስምዓኒ ነይሩ። ከመይ ጌርና ኢና ክንረዳዳእ እዞም ክልተ? እንቲዮርስ ፅቡቅ ኣሎ፣ ግን ኣብ ግብርኻ ከመይ ክኸውን እዩ? ግን ካብቲ ድሓስቦን ካብቲ ድግምቶን ንላዕሊ ንነብሶም፣ ደገፍቲ ካብ ደገፍቲ ንላዕሊ ካብዚኦም ንላዕሊ ደገፍቲ የለን ድበሃል ድብሎም ነበርኩ ሰባት ከይተረፈ እዚ ኢና ክንደፍኣሉ ድግባኣና፣ እዚ ኢና ክንቅረበሉ፣ ኣብዚ ደባእስ የብልናን ዝብል እዩ። እሞ ከምኡ ተኮይኑ ኢልና ንዛረብ ፀኒሕና እሞ ዜራ ዜራ እዛ ፃውዒት ሓድነት ትብል ፅሕፍቲ፣ ብኣ መሰረት ኢና ከማን እዛ ንቀዳም ሓሲብናያ ዘለና ተመሳሳሊ ሓሳብ ዘለወን ኣብዘን ሓሳብ እዚአን ንሕና ተሰማሚዕና ኣለና። ኣብዚአን ክትሰማምዑ ትኽእሉ ከዓ፣ I mean፣ ነዚአን ተኣምኑለን ከዓ ተፀመሩና። እቲ ሓሳብ ነብሲ ኣሎ። እንታይ እዩ ክግበር ብሕጂ? ንዑ ሒዝካ ተቐራሪብካ ጥራሕ ደይኮነሲ ገለ ከዓ ክትገብር ኣለካ ማለት እዩ። እዘን ሰለስተ ጥቕስ ጥቕስ ከብለን ጥራሕ እንተ ኮይና ኣብቲ ደቀራርበና ማለት እዩ። ሓደ ኣብ ልኡላውነት ኣብ ሃገራውነትና ሓደ ንኤርትራ ፈቱ፣ እቲ ሓደ ንኤርትራ ይፀልእ ዝዓይነቱ። ኮርስ ከምኡ ድገብሩ ኤርትራውነተይ ገዲፈ ኣነ ትግራዋይ ድብሉ ገለ ካልኦት ኣለዉ እንዲዮም። ግን ኣብ ኤርትራውነት ኣብ ልኡላውነት መሬታ ጀሚርካ ኣብ ሓድነት ህዝባ ኣብ ኩሉ ማዕረ ኣለና። ማዕረ እያ ክትበፅሓና። ሓደ ንሓደ ስታ ክገብሮ ይክእልኒ። ካልኣይ እቲ ፈቲና ፀሊእና እቶም ኣብ ስልጣን ዘለዉ ድዮም እቶም ኣብ ተቃውሞ ዘለዉ ድዮም ዓበይቲ እዚ ናይ ገድሊ ወለዶ እንዳኣረገ እንዳሸምገለ ከይድ ኣሎ። ተወሓደ ተወሓደ 75 ገሊኦም 80 85 ዝበፅሑ ኣለዉ ገለ። ሕጂ ንዘለኣለም ከምኡ ኢልካ ክትከይድ ኣይትኽእልን ኢኻ ማለት እዩ። እዚኦም ፅቡቕ ነይሮም ንሕና ሕማቕ ነርና ወይ ገለ ደይኮነ ዋላ እቲ ፅቡቖም ዋላ እቲ ሕማቑ ምስኦም ይኸይድ ኣሎ። ሕጂ ከመይ ገይራ እቲ ኔክስት ወለዶ ከመይ ኢሉ ይቕፅል? እዚ ኣነ ብጃምላ ዋርሳይ ወለዶ ድብሎ ማለት እዩ። ከመይ ኢሉ እዩ ሃገሩ ሒዙ ክቕፅል? እቲ ውሽጢ ዘሎ ብዓቢኡ እቲ ደገ ዘሎ ኩሉ። እንደን ካብኡ እንተተሓዘ ከዓ ኣብቲ፣ ደሓን ክሕፅረልካ ምክንያቱ ገሊኡ ሕቶታኻ ክምለስ ይኸውን እዩ እሞ እዚ እቲ ጀነራል ሓሳብ። እወ፣ እታ ሱር ሓሳብ ሲ ፃውዒት ንሓድነት ኢኹም ትብልዋ ዘለኹም። እወ፣ ንሓድነት ክበሃል ከሎ ግን ደገፍትን ተቃወምትን ንበሎ ንሕጂ። እወ። ሕራይ፣ ሕጂ ኣብ መንጎ እቲ ደጋፋይን ተቃዋማይን ሓድነት የለን ኢልኩም ዲኹም ትኣምኑ? በየናይ መለክዒታት እዩ ሓድነት ዘየለ? ብመሰረቱ ምስምማዕ፣ ምክብባር፣ ምክእኣል ከ ነይሩ ድዩ? ናብ ሓድነት ዘብፅሕ ኣንፈት ነይሩ ድዩ? ቀዲሙ ሲ ቅድሚ እዛ ሓድነት ምባል ሲ ሕድገት ምግባር ድዩ? ጌጋታትካ ምእማን ድዩ? ካልኦት ነጥብታት ወይ ካልኦት ረቋሒታት ክማልኡ ዝነበሮም የለውን ድዮም? ቅድሚ ናብ ሓድነት ምኻድ ነዊሕ ዓመታት ኣብ ደጋፋይ ወገን ፀኒሑ ሓደ፣ ኣብ ተቃዋማይ ወገን ፀኒሑ ሓደ፣ ክፀራረፍ፣ ክዘላለፍ፣ ክብሩ ክጋፈፍ ፀኒሑ ሲ ብይቕረ ይፍታሕ ዶ ኣይኮነን ክጅመር ዝግብኦ? ወይ ድማ ካልእ ንሓድነት ንቕድሚት ኣቐሚጥካስ ቅድሚኡ ክግበሩ ዝግብኦም ስቴባት ኣይነበሩን ድዮም? ጥር ኢልኩም ናብ ሓድነት ትኸዱ ዘለኹም ሲ ውፅኢታዊ ክኸውን ኢልኩም ኣሚንኩም ዲኹም? እዚአን ክተብርሃለይ። እወ፣ ክሕፅረልካ ኢለሲ ክልተ ጠቒሰስ እታ ሳልሰይቲ ከዓ ኢለካ እሞ ሳልሰይቲ ንሳ እያ እዛ ትብላ ዘለኻ እያ። ብሕፅር ዝበለ ይቕረን ምቅርራብን ነድልዮ ማለት እዩ። ሕጂ ንይቕረን ምቅርራብን ካልእን ከዓ እዋ እንታይ ስለ እሞ እቲ ኣነ ዝጠልቦ ነበርኩ ከይተቐበልኩ ከይረኸብኩ እቲ ጌጋታት ዘሎ ከይተኣረመስ ይቕረ ክብል ክብል እዩ። ሕጂ እቲ ሓደ ከዓ እንታይ ክብል እዩ? እዚ ኩሉ ምእንቲ ሃገርና ኢልና ክፉእን ፅቡቕን ተፂርና ዋላ ሕማቕ ከሎ እንዳረኣና ግን ሃገርና ቀዳምነት ሒዝና ፀኒሕና ስኒ ንስኻትኩም ኣብ ጌጋ ከለኹም ሲ ኣነ እኮ እየ ንምሸቱ እውን ስዒረ ዘለኹ ክብል ይኽእል እዩ እቲ ስልጣን ዘሎ፣ እቲ እንታይ ዘሎ። ዝኾነ ኮይኑ እቲ ይቕረን ገለን በዚ እዩ ዝጅምር። ግን እቲ ይቕረን ስታይን ዓብ ርእስቲ ኣሎ። መጀመርያ ናይ ፍትሒ፣ ናይ ትራንዚሽናል ጃስቲስ ክበሃል እንተኮይኑ ኪንዮ ለውጢ ክኸውን ዝኽእል። ብዙሕ ተበደለ፣ ድበደለ፣ መቕፃዕቲ ዝረኽበሉ፣ ተበደለ ቅረ ዝበሃለሉ፣ እዚ ከምዚ ፒስ ኤንድ ሪኮንሲሊየሽን ዝበሃል ኣገባብ፣ እዚ ኮንኩን ትብል ኣለኹ። ሓደ ሚኒማም ሲ፣ ኣነ ንስኻ ንኣብነት፣ ከም ኣብነት ሓዴና ደጋፋይ ሓደ ተቃዋማይ ተኮይኑስ፣ ደፎ እሞ ድሓን እስከ ንዛረብ ጀሚርካ ኣለኻ ማለት እዩ። እቲ ዝተረፈ እሞ ድሓን ሽዑ እቲ ኣብ መንጎና ዘሎ ዘቀራርብ ይበዝሕ ካብ ድፈላልየልካ ክትፅብፅብ ተጀመርካ ኸ ናይ መብዛሕትኡ ግዜ 90 ካብ ሚእቲ፣ 95 ካብ ሚእቲ ኢኻ ትሰማማዕ ከም ኤርትራውያን። እተን ድፈላልያኻ ከ ኣለዋ። ከምዚ ክኸውን ዘለዎ፣ ከምዚ ይኸውን። ናኖ ዘዋፅኣና እዚኣ፣ ዘዋፅኣና እዚኣ ኸ ኣብኡ ፈላልየካ ማለት እዩ። ሕጂ እቲ ይቕረን ምቅራብን ካብታ ነዛ ንኣብነት፣ ከም ኣብነት እየ፣ ነዛ ፅሕፍቲ ምንባብ ኢልካ፣ ኦኬ፣ ዳንኤል ከም ተቃዋማይ፣ ከም ነቓፋይ እየ ዝፈልጦ። ስለዚ ግን እዚ ድብሎ ዘሎ፣ ዋላ ሓንቲ ክቀርቦ ክእል እየ ኢሎም ዝቐረቡ እዮም ማለት እዩ። ሕጂ ከምኣ ድበል እዩ በዓል ዝወሰነ፣ ኦልረዲ ኣብ ልቡ ይቕሬቱ ወዲእዎ ኣሎ ማለት እዩ። ወይ ከዓ ይፅንሓለ ኢልዎ ማለት እዩ። ስለዚ እዚኣ ኣትሊስት ትጅመር ኣላ፣ እዚኣ ጥራሕ እያ። ዓቢ ዲማንድ ጌርካ ግን ኣይከውን እዩ። ብመሰረቱ እቲ ዘሎ ሽግር ኣብ መንጎ እቶም ዜጋታት ድዩ ዋላስ ኣብ መንጎ እቶም ዜጋታትን እቲ ስርዓትን እዩ? እቶም ነቲ ስርዓት ዝድግፉ ዘለዉ ዜጋታት ኣንጻርቶም ፍትሒ እንደለና ዝብሉ ዘለዉ ናይ ነዊሕ ዓመታት እንታይ ክገብሩ፣ እንታይ ክብሉ ከም ዝጸንሑ ርኢናዮም ኣለና። እቲ ደላይ ፍትሒ ከዓኒ ኣንጻር እቲ ስርዓትን ኣንጻር እቶም ደገፍቱን እዩ ክኸይድ ጸኒሑ። ሕጂ እቲ ስርዓት ክሳብ ዝሃለወ ነቶም ደገፍቱ ኣእሚንካ ወይ ከዓኒ ምስኦም ተሰማሚዕካ ማለት ሲ ለውጢ ክመጽእ እዩ ክእል እዩ ኢልኩም ትኣምኑ ኣለኹም ማለት ድዩ? እቲ ስርዓት ከጠፊእዎ ድዩ ለውጢ ከም ዘድሊ ኣብቲ ሃገር? ስርዓት ከጠፊእዎ ድዩ እቲ ሃገር ሕማቕ ከም ዘላ? እቶም ደገፍቱ ኸ ጠፊእዎም ድዩ ሕማቕ ከም ዘላ ሃገር? ስለምንታይ ምስቶም ተቃወምቲ ምስምማዕ ዝድለ ዘሎ? እስኹም ሲ እቶም ትድግፍዎ ዘለኹም ኢኹም ናይቲ ሃገር ሓላፍነት ክስከም ከም ዘለዎ ክትገብሩ ዝግባኣኩም ኢልኩም ክትጉስጉሱ ክተእምንዎም ድዩ ዝግባእ ዋላስ ዕርቂ ንግበር ኢልኩም ክተእምንዎም እዩ ዝግባእ? ኣይናይ ዝቕድም? ንስኹም ከ ብቐጥታ ምስቶም ናይ መንግስቲ ትካላት ርክብ ክትገብሩ ዶ ኣይቀልልን ወይ ውፅኢታዊ ኣይከውንን ኣብ ክንዲ እቶም ምስ ደገፍቱ ጥራሕ ዕርቂ ክንገብር ወይ ሓድነት ክንገብር ምባል? ጽቡቕ ሕቶ። እዚኣ ኢኻ እታ ክትነጽር ዘለዋ ማለት እዩ። ግን ጽቡቕ ሕቶ ክብል ከለኹ መሰረታዊ እቲ ኢንግሪዲየንት ናይታ ሕቶ፣ እታ ሕቶ ተሓዝሎ ነጥብታት ግን መብዛሕትኡ ግዜ ካብ ሮንግ ኣሳምፕሽን እንታይ ዝበሃል ግጉይ ኣመላኽታ ዶ ክንብሎ ወይ ከዓ ግምት ኾን። ነዚ ግጉይ ድብሎ እንታይ ማለት እዩ? ሓደ እቲ ስርዓት ክበሃል ከሎ ንኣብነት ኣነ ንስኻን ከማነይ ዝረኣየና ስእሊ በበይኑ ከሎ ክኸውን ይኽእል እዩ። ካልኣይ ከዓ እቲ ደላይ ፍትሒ፣ ደላይ ለውጢ ድብላ ንነብሱ ንመን ኢኸ ለውጢ ከምፅእ ብሚድያ ዝኩሉ ጎስጓሳት ገለ ንመን ኢኸ ድሓቶም? ነቶም ኣብቲ ስርዓት ዘለዉ፣ ነቲ ሰራዊት፣ ነቶም ህግደፍ ዘለዉ፣ ነቲ መንግስቲ ዘሎ ገለ ግበሩ ገለ ድሕኑ ማለት እዩ። ስለዚ ኦልረዲ ናታተይ ኣካል ኢኹም፣ ኣነ ደልዮ ንስኹም ንደልዮም ሓደ እዩ። ስለዚ ስምዑኒ እዩ ዝብል ዘሎ ማለት እዩ። እምበር ንሃዋሁ ኣይኮነን ዝገብር ዘሎ። ሕጂ ኩሉ ግዜ እቲ ከም ተፃባኢ መፅየ ክስዕረካ ዘይኮነሲ ኣካል ለውጢ ናተይ ኩኑ እዩ ማለት እዩ። ስለዚ ኣብ ግብሪ ክውዕል ከሎ እንታይ ክኸውን እዩ ማለት እዩ? ሕራይ ፅቡቅ እምበር ነቲ ክትሰምዖ ነቲ ክሰምዓካ ትደሊ ዘሎ ኣካል ከዓ ንዑ ከዓ የቀራርቦ ኣለካ ማለት እዩ። በታ ካልኣይ ወገን ከዓ እቲ ድድግፍ ከዓ፣ ወል ኣነ ኣይኮንኩን ስልጣን ሒዘ ዘለኹ፣ ምስቶም ስልጣን ሒዞም ዘለዉ፣ ምስቶም መዘወር ሒዞም ዘለዉ ተዛረቡ እውን ክብል ይኽእል እዩ። ግን እዚ መጀመርያ ከም ንፈልጦ ብኸምኡ ኢና ኣብዚ ሚድያ እውን ዘለና፣ ብኸምኡ እዩ ዳርጋ 99 ካብ ሚእቲ ነብሱ ብዙሕ ሽም ክህባ ድኽእል ናይ ፖለቲካ፣ ናይ መሰረታዊ፣ ናይ ገለመለ ኩሉ ናይ ጎስጓስ ኣብ ሚድያ ጌርካ ሓሳብ ናይ ምሻጥን ሓሳብ ናይ ምልዋጥን እዩ ዘሎ። እዚ እውን ኣካል ናቱ እዩ። ሕጂ ኩሉ ሰብ ኣብቲ ድገብሮ ዘሎ ሲ ኣብ ግብሪ ክውዕል ከሎ ግን ከምዚ እዩ። በዚ ሓደ ዓይነት ኣተሓሳስባ ኤርትራ ደኣ ንቐድም እምበር ክንረዳዳእሲ ንኽእል ኢና ዝበለ ግስ ንኩሉ እዩ ዝምልከቶ ማለት እዩ። ነታ ንሱ ድብደልያ ገሊኦም ኣለዉ፣ ኖ፣ እዚኦም ጸላእተይ እዮም፣ ወይ ኣነ ክነብራ እያ እዛ መሬት ወይ ንሶም ክነብርዋ እዮም ኢሎም ድሕዙ ኣለዉ። ገሌና ከዓ ከምዚ ንብል ኣለና። ስለዚ እዚ እቲ መሰረታዊ ፍልልይ ግን፣ ስርዓትን ደገፍትን ኢልካ ባዕልኻ ኣቐሚጥካ ድሓር ከምዚኦም ገብሩ ዘለኹ ክትብል ከለካ ግን መጀመርያ ስርዓትን ደገፍትን እቲ ምቕማጥ ዘይኮነስ ኣብ ባይታ ዘሎ ሓቂ እዩ። እቲ ስርዓት ነቲ ሃገር ዝመርሕ ዘሎ በቲ ዝደልዮ፣ በቲ ህዝቢ ዘይደልዮ፣ በቲ ስርዓት ዝደልዮ ሃገር ዝመርሕ ዘሎ፣ ትኽክል ንምዝራብ ከዓ ሃገር ዘጥፍእ ዘሎ ቃል ብቃላ ማለት እዩ። ንዕኡ ዝድግፉ ዘለዉ ከዓኒ ንዓኹም 17 ዓመት ስኻ ኣብዚ ናይ ፍትሒ መስመር እንድሕር ኣለኻ ኮንካ፣ ካልኦት ን20 ገለን ዓመት እንድሕር ኣለዉ ኮይኖም፣ ከዳዕ ሸያጢ ሃገር ዝብል ጠቐነ እውን ኣልጊቦምልኩም ከልግቡ ዝፀንሑ እንዳሃለዉ ከለዉ፣ ኣበየናይ እዩ እቲ ሓድነት ክግበር ዝድለ ዘሎ? ውፅኢታዊ ድዩ ኢልኩም ክትኣምኑ ዝድርኸኩም ምኽንያት እንታይ እዩ? እቲ ደጋፋይን እቲ መንግስትን ኣብ ባይታ ዘሎ እዩ፣ እዚ ሓቂ እዩ፣ ዝከሓድ ኣይኮነን። እቲ ሃገር ብዕርቂ ሰላም ክትፍታሕ፣ ብዕርቂ ሰላም ሽግራ ክትፈትሕ ዘይደሊ እውን የለን። ኮይኑ ግን ፕራክቲካል ድዩ ክትግበር ይኽእል ድዩ ዝብል ሕቶ ምስ መፀ ግን ብዙሕ ሰብ ክትግበር ስለ ዘይክእል ስርዓት ዝኽእለ ጥራሕ እዩ ዘለዎ። እዞም ደገፍቲ ከዓ ስቕ ኢሎም ክፀንሑ ኣለዎ ክሳብ እቲ ስርዓት ዝእለ። ስርዓት ምስ ተኣለየ ኣብ በስቶ ክመፁ እዮም። እዋ ሃገርና ሕጊ የድልያ ክብሉ እዮም ዝብሉ ከዓ ኣለዉ። ሕጂ ንስኹም ምስቲ ኣብቲ ወገን ስርዓት ዘለዉ ሓድነት ንግበር ክትብሉ ከለኹም ካብቲ ስርዓት ኣዝዮም ዝረሓቑን ካባኹም እውን ኣዝዮም ዝረሓቑን ንዓኹም እውን ኣዝዮም ዝፀረሩኹምን ኣካላት ከ ኣለዉ። ምስዚኦም ከ እንታይ ኢኹም ክትገብሩ? እወ፣ ሕጂ ፅብቕቲ እንታይ እያ ትኾን ዘላ? ክልተ ኣካል ኣይኮነን ማለት እዩ። ደጋፊ ተቃዋሚ፣ that's it፣ ካሊእ የለን ኣይኮነን። ስፐክትሩም እዩ። ካብ ሓደ ጫፍ ትጅምር በዚ ሓደ ወገን፣ ድሓር መብዛሕትኡ ህዝቢ ኣብቲ ማእከል ይህሉ፣ ኣንፈት ናይ ምቅዋም ህልዎ፣ ኣንፈት ናይ ምድጋፍ ህልዎ። ግን ከምዚ በል ከርቭ ዝበሃል ሓደ 80 ካብ ሚእቲ ኣብቲ ማእከል እንተ ደኣ ኮይኑ፣ በዚ ሓደ ወገን ድሓን 10 ካብ ሚእቲ ተሂብናዮም፣ ኮርስ በዚ ሓደ ብስልጣን ሒዙ ዘሎ ጽቡቕ ኣለኹ ዝብል፣ ለውጢ እንታይ ኣድልዮ? ኣየድልየንን እዩ። እንታይ እንድሓር ከኣ እቲ ለውጢ ደልዮ ዘሎ ከቲ ኣጀንዳ ትሕድጎ ኣለኻ ማለት እዩ። ሕጂ ብዛዕባ እዚኦም ክልተ ጫፍ ዘሎ ኣይኮነን። በዚ ሓደ ወገን ከኣ ንስኹም ሸያጥቲ ሃገር እንዲኹም ገለ መለ፣ ንዓይ ከምኡ ሰብ ኢሉ ክኸሰኒ ክሓተኒ ይኽእል እዩ። ግን ኣነ ግን እንታይ ሕቶይ መዓስ ኣበይ ከመይ ክብሎ እየ ማለት እዩ። ስለዚ ኣብኣ ዘዛርብ የለን። ግን የለውን ማለትካ ኣይኮነን። ርኢና ኢና። መንነቶም ሸይጦም ከማን ካልእ ዝገብሩ እውን ኣለዉ። ጸላእቲ ተሓባበሩ ገለ እውን ኣሎ። ስለዚ እዚ ናይዚኦም ንዖም ንግደፈሎም። እቲ ማእከል ዘሎ እወ፣ ንምንታይ መስለካ ዳኒ ሲሪየስ ወይ ብዕቱብ ዝሓተካ ዘለኹ፣ ዝኾነ ሰናይ ሓሳብ ኢልካ ተቕርቦ ወይ ሰናይ ሓሳብ ኢሉ ዘቕርቦ ሓደ ጉጅለ፣ ሓደ ትካል፣ ሓደ ማሕበር ኩሉ ድግፎ ማለት ኣይኮነን። ብዕቱብ ዝከታተሉን ዝቃወሙን ኣለዉ፣ ዝድግፉ ኣለዉ፣ ዝደናገጹ ኣለዉ። እዚ ርዱእ ነገር እዩ። እዞም ትማሊ ንግሆ ኤርትራ ገደል ትእቶ ዝብሉ ዝነበሩ ምስ ህወሓት ድዮም ምስ መን ደበልዎ ኮይኖም ንኤርትራ ከጥፍኡ ዝደልዩ ዝነበሩ፣ እስኻ ኤርትራ ክትህሉ ኣለዋ፣ ዕርቅን ሰላምን ክንገብር ኣለና እንድሕር ኢልካ፣ ንዓኻን ንኤርትራን ከጥፍኡኻ እንድሕር ዝደልዩ ኮይኖም፣ ካብቲ ምስቲ ስርዓት ዘለካ ጋፕ፣ ምስኦም ዘለካ ጋፕ ይበዝሕ። እዞም ከ ክዕንቅፉኻ እዮም ማለት እዩ። ንዕኦም ከ እንታይ ኢኻ ክትገብር? ብሜላ ዲኻ ክትቀርቦም ዋላ ብሓይሊ ኢኻ ክትቀርቦም? ኣብ መጨረሽቱ ኤርትራውያን እዮም ዋላ ንሶም። ኩሉ እቲ ሰናይ ዝሓስቦ ዘለኻ ንስኻስ ወይ ኩሉ እቲ ሰናይ ዝሕሰብ ዘሎ ሲ ኩሉ ተቐቢልዎ ይኸይድ ማለት ኣይኮነን። ነዚኦም ከ እንታይ ኢኹም ክትብልዎም ንስኹም? እንታይ መልሲ ኢኹም ክትቅርብሎም? እንታይ መረዳእታ ኢኹም ክትብዎም ትሓስቡ ዘለኹም? እንታይ መእመኒ ሓሳብ እዩ ዘለኩም ንስኹም? እወ፣ ነዚ ኩሉ ሕጂ ድኾን መልሲ እንታይ መስለካ? ብእንግሊሽ ፕራግማቲዝም ትበሃል ነገር፣ ብትግርኛ ክትርጉማ ትፍትን ኣለኹ ብዙሕ ግዜ እሞ ክውንነት ዲና ክንብሎ እንድዒ ክትሕግዘኒ ትኽእል ኢኻ ኣብዚ። እቲ ፕራግማቲክ፣ እቲ መብዛሕትኡ ዘካትዓና፣ ስነ ፍልስፍና ዳ እምበር ኣብ ግብሪ ዘሎ ኣይኮነን፣ ኣብ ባይታ ዘሎ ኣይኮነን። ሕጂ ስርዓት ክንቅይር ኢና ንሕና ደሊና። ካብቶም ክቕየር ምእንቲ ህዝቢ ድውድብ፣ ብዙሕ ጽሑፋት ደበርክት፣ ካብኣቶም እየ ኣነ። ኣነ ግን ከምዚ ሓላፍ መገዲ እውን ኣይኮንኩን ማለት እየ። ኣነ ባዕለይ ኖንዶ ከምኡ ገይሩ ክቕርብ ዝኽእል ኣካል ናተይ ወይ ናትና ማሕበር፣ ናትና ውድብ ማለተይ ጥራሕ ኣይኮንኩን። ኩሉ ኣብ ደንበ ተቃውሞ ዘሎ ኖንዶ ከምኡ ገይሩ ክቕይር ዝኽእል መንግስቲ ሲ እንካ ሎም መዓልቲ ንዑ ተቐበሉኒ፣ ኣስመራ መፅየ ክገድፈልኩም ኣለኹ እሞ ንዓኹም ኢሉ ክቕበል ዝኽእል ኣካል እውን የለን። ተጠርነፈ ኣካል፣ ተወደበ ኣካል፣ ዓቕሚ ዘለዎ ኣካል፣ ተወፋይነት ዘለዎ ኣካል የለን። ሃገር ግን ሃገር እያ። ስለዚ ከምዚ ክንቅይሮ እንዲና ነዚ ስርዓት። ኢንፋክት ቅድሚ 10 ዓመት ነበረ ተኽእሎታት ትበዝሕ ካብ ሕጂ፣ which means ንድሕሪት ዝጉተት ዘሎ ማለት እዩ። ቅድሚ 15 ዓመት ነበረ ተኽእሎታት ትበዝሕ ካብ ሕጂ። ሕጂ ካብቲ መሰረታዊ ኢንፋክት ንድሕሪት ጠሚትካ ንሕና ፅቡቕ ኔርና ምባል እሳ ኣይፈትዋን እየ እምበር ክብሎ ለውጢ ካብ ውሽጢ ዓዲ ጥራሕ እዩ። ነቶም ኣብ ውሽጢ ሃገር ዘለዉ ኣተባቢዕካ ንዓኣቶም ብሃገራውነትካ ክትድግፎም ከም ትኽእል፣ ምስ ፀላእትኻ ከም ዘይተሓባበር እንተሪኢኻዮም፣ ንሶም እውን ዋ ፅባሕ ንግሆ እውን ብሓንሳእ ኤርትራ ፋሕ ክትብለና ኢሎም ስጉምቲ ክወስዱ እዮም ትብል ቲዮሪ እያ ማለት እዩ። እዚኣ ኢኻ ቦታኣ ዘላ ማለት እዩ። እዚ ኩሉ ተፈተነ፣ ካብ ናይ G15 ጀሚርካ ክሳብ ናይ ወዲ ዓሊ ዶ ክሳብ ናይ ዋላ እዞም ካህናት ናይ ኦርቶዶክስ ዶ ናይ ሚን ካብ ጳጳስ ጀሚርካ ኩሉ እቲ ዝግበር ናይ መራሕቲ ሃይማኖት ኩሉ ብውሽጢ ዝለዓል ኩሉ ናይ ውሽጢ ተበግሶ እዩ ማለት እዩ። ስለዚ ኣብዛ ሰዓት እዚኣ 2023 ወርሒ 4 ኣለና ምሽ፣ ብጀካ እዚ ብስልጣን ዘሎ መንግስቲ ንኤርትራ ፈቲና ፀሊእና ማለት እዩ። ዋላ ክንቅይሮ እንዳተተምነና ከለና ንኤርትራ መሪሑ ኣብ ዝበፅሕ ከብፅሓ ዝኽእል ንፅቡቕና ተገይርዎ ንሳቶም እንዳሓለፉ ነቲ ተካእ ወለዶ እንዳረከቡ፣ ንሕማቕና ተገይርዎ ከዓ መዘወር ብኢዶም እያ ዘላ ማለት እዩ። ንሱ ኣሎ እቲ ሰራዊት፣ ካልእ ሰራዊት የለን። ንዑ ክመፅእ ክቐትሎ እየ፣ ነፂዑ ክስዕሮ እየ ገለ ኣብዚኣ ሕጂ ረዳ ንክፈልፈካ ኩሉ ነገር ኣብ ኢዱ ኣሎ ክትብል ፀኒሕካ፣ ሕጂ ምስቶም ደገፍቲ ናይ ስርዓት ኮይንኩም ትገብርዎ ምርድዳእ ወይ ክትፈጥርዎ ትደልዩ ዘለኹም ሓድነት እንታይ ለውጢ ከምፅእ ይኽእል ኢልኩም ስለ ዝኣመንኩም ዳ ኢኹም ትፍትኑ ዘለኹም ወይ ክትፍትኑ ትደልዩ ዘለኹም? ኩሉ ብኢድ እንተሎ ብሓድነት መንገዲ ገይርኩም ኣብ ትሕቲ እሱ ዝደልዮ መስመር ንምእታው ድዩ፣ ወላስ ብሓድነት መንገዲ ገይርኩም ኣብቲ ንስኹም ትደልይዎ ዘለኹም፣ ንስኹም እቶም ደገፍቲ ትብለኒ ዘለኻን ኣብቲ ንስኹም ትደልይዎ መስመር ንምእታው እዩ? ከተብርሃለይ እዚኣ። እወ፣ ስለዚ ኩላትና ንደልዮስ ገለ ገለ ኢን ኮመን ክህልዎ ኣለዎ። ሓቅኻ፣ ኩላትና ንደልያ ሕጂ ኣብኣ እኮ እያ፣ ኣብታ ደይትረዳዳእ ተኾንካ፣ ኩላትና እንታይ ኢና ንደሊ ዘለና ደይትረዳዳእ ተኾንካ ደቀራርቡን የብልካን ማለት እዩ። ኩላትና ንደሊ ኤርትራ ድልድልቲ ብፀላእታ ካብ ሓያላት ዝኾነ ናይ ወፃኢ ኢንፍሉወንስ ድዩ ዝኻልእ ናይ ምዕራባውያን ገለመለ ዝብልዎ ቲዮሪ እኳ መብዛሕትኡ ሃለውለው እዩ። ግን ኣትሊስት ካብተን ኣብቲ ከባቢ ዘለዋ ተፃባእቲ ብሕልፊ ካብ ኢትዮጵያ ዝመፅእ ወያነ ኣብ ስልጣን ከለዉ ከምኣ ኢና ንብል ነርና። ኣብ ትግራይ ከለዉ እውን ንሳ እያ፣ ንምሸቱ እውን ንሱ እዩ ተራእይዎ። ካብኡ ዝመፅእ ሓደጋታት ኣድሒኑ ካብ ካልኦት እውን ክመፅእ ክእል ዝኾነ ኮይኑ ነታ ሃገር ኣውሒሱ ክእል ድልዱል ሰራዊትን ሃገራዊ ሰራዊትን ብሓደ ተጠርነፈ ሰራዊትን ክህልዋ ኣለዎ ድብል እንተ ደኣ ኮይነ ካልእ ንነብሱ ደጋፊ ክብላ ዝብል በዚኣ ኣሰማማዕ ተኮይኑ ተሰማሚዕና ኣለና ማለት። ሕጂ ነዚኣ እንተ ደኣ ደሊና እንታይ ክንገብር ኣለና ማለት እዩ? ከምዚኣ ተኮይና እምበር ሰራዊትና ዝኩሉ ፋሕፋሕ ከይብል ብሓሶታትን ብጠቐነን ካልእ ከይመፆ ብካልእ ፍልልያት ንውሽጡ ነንሕድሕዱ ገለ ከይከውን ምእንቲ ሓድነቱ ከደልድል ክንሰርሕ ኢና ትብል ማለት እዩ። ሕጂ ነዚ መን እዩ ስልጣን ዘለዎ ናይ ገድስ ኢንፋክት ነቲ እሱ እንዲ መዘወር ሒዙ ዘሎ ነቲ ስልጣን ሒዙ ዘሎ ሓደ ከም ደይሰዓርናዮ ከም ደይተካእናዮ ኣብ ፕራግማቲክ ትተኣማመን ኣለኻ። እቲ ናተይ እዩ ወይ ንዑ ድግፍ ዘሎ ዝብል ኣካል ከዓ ሕራይ ናተይ ጋንታ ናተይ መራሕቲ ናተይ ኣብ ስልጣን ዘለዉ ስዒሮም ኣለዉ፣ ግን ዘለኣለም ካይክኸዱን እዮም። ስለዚ ገለኻ ክንገብር ኣለና። ስለዚ ንኩላትና ትምልከተና ኣላታ ማለት እቲ ንደልዮ ክንረኽቦ ተኮይንና ሲ ናይ ምቕያር መንግስትን ደይ መንግስትን ኣይኮነን። ካብዚ ሓሊፉ ከዓ ዝኾነ ዓይነት ዝኾነ ዋላ ሰባር ሰዓት ከማን ኣብ መዓልቲ 2 ሰዓት ሓቂ ትነግር ዝበሃል ዝኾነ መንግስቲ ከዓ ፅቡቅ ኣለዎ ሕማቅ ኣለዎ። ሕማቁ ንፈልጦ ኢና፣ ፅቡቅ ከዓ ብዙሕ ነገራት እውን ኣለዎ ማለት እዩ። ከም ምናዳ ምናዳ ኣብ ሃገራዊ ድሕነትን ኣብ ሃገራዊ ሓድነትን ሃገራውነትን እዚ ሕጂ ኦፍኮርስ ንብዙሓት የቆጥዑ ንሕና ኢና ገለ ዘብል ኣሎ፣ ግን ከምኡ ስለ ዝኾነ እዩ ባይዘ ክሳብ ሕጂ ብስልጣን ፀኒሑ ነዚ ነቲ ሃገራውነት ካብኡ ንላዕሊ ክትክኦ ዝኽእል ኣካል ዳኒ ሕጂ እዚኣ ክፈልፈካ እቲ ሃገራውነት ወይ እቲ ሃገራዊ ፀጥታ ወይ እቲ ሃገራዊ ድሕነት ወይ ሃገራዊ ህላወ ትብሎ ዘለኻ እንታይ ዜጋታት ይወስድ ኣሎ? እንታይ ህይወት ይኽፈሎ ኣሎ? እዚ ካብ ግምት ተእትውዎ ዲኹም ንስኹም? መዓልታዊ ኣደ ወዳ ኣበይ ከም ዝሓድር ዘይትፈልጥ፣ ክምለስ ድዩ ኣይክምለስን ዘይትፈልጥ፣ ሎም ለይቲ በሊዓ ክትሓድር ድያ ኣይትሓድርን ዘይትፈልጥ፣ መዓስ እዩ ክውዳእ ዝሰሃሮ እዚ ሰቆቃ እዚ ኢላ ኣብ ሻቕሎትን ኣብ ናፍቖት ደቃን ዘላ ስድራ ቤት እንዳሃለወት ከላ ኣብ ኤርትራ እቲ ዓባይ ሃገር ካብ ፀላእቲ ካብ ደገ ካብ ዝመፅዋ ወይ ከዓ ክመፅዋ ካብ ዝኽእሉ ምክልኻል ማለት ኣብ ውሽጡ እኮ ይብኽብኽ እዩ ዘሎ እቲ ስድራ ቤት። ኣብ ውሽጡ እኮ መሃነኑ ጠፊእዎ ሎሚ ዶ ፅባሕ መውት ሎሚ ዶ ፅባሕ ሰርር እኳ እዩ ዝብል ዘሎ። ነዚ ካብ ግምት ተእትውዎ ዶ ኣይተእትውዎ ንስኹም? ስለምንታይ ብዛዕባ ኤርትራ ክሕሰብ ከሎ ብዛዕባ ንደገ ጥራሕ ስለምንታይ ይጥመት ኣሎ? ኣብ ውሽጢ ከ ኣሎ ድዩ ህላወ? እቲ ንቡር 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 ጥዕና ዘለዎ ስድራ ቤት፣ ዳይ ሓድሕዱ ዝተሓታተት ስድራ ቤት፣ ተኣማሚኑ ክዕልል ዝኽእል፣ ተኣማሚኑ ይህን ምሂን ክበሃሃል ዝኽእል ኣሎ ድዩ ሕጂ ብኤርትራ? እቶም ደገፍትን ንስኹም እውን ተቃዋሚ ኣብቲ ናይ መስመር ፍትሒ ፀኒሕኩም ሕጂ ሓድነት ክንገብር ትብሉ ዘለኹም፣ እዚ ዛዕባ እዚ ኸ ዛዕባኹም ድዩ? ነዚ ኸ ብኸመይ ክትፈትሕዎ? ትብለኒ ዘለኻ ንደገ ዝጠመተ ስርዓት ወተሃደራት ናይ ኤርትራ፣ እቲ ኤርትራዊ ኩሉ ይከላኸል ኣሎ። ኣብ ሕቶ ዝኣቲ ኣይኮነን፣ ርኢናዮ ባይታ። ኣብ ውሽጢ ኸ ንደገ እንዳተኸላኸለ ከሎ ኣብ ውሽጢ እንድሕር ዝብኽቡኽ ኮይኑ ኸ መን እዩ ሓላፍነት ክወስደሉ? እቶም ደገፍቲ ኸ ነዚ ይርድኦም ድዩ? ይቕበልዎ ድዮም ከ? እወ ክንሰርሓሉ ዝግባኣና ኢሎም ይኣምኑ ድዮም? ከም ዛዕባ ከ ኮፍ ኢሎም ክዘራረቡ ምሳኹም ይኽእሉ ድዮም? ነዚ ኸ ንስኹም ፀቒጥኩም ክትሓትሉ ትኽእሉ ዲኹም? እዞም ዛዕባታት እዚኦም ከበድትን ክምለሱ ዘለዎምን ኮይኖም ይስምዓኒ። ዋላ እኳ ንስኻ ዝርዝር ክትነግረኒ ዘይትኽእል ተኾንካ በዛ ሰዓት እዚኣ ኣንፈት ክትበኒ ግን እደሊ ኣነ። እንታይ እዮም እቶም መፍትሒታት? ምክንያቱ እዚ መደብና ኣብ ኤርትራ ዝስማዕ እዩ። እዞም ዛዕባታት እዚኦም ከዓ ይትንክፍዎ እዮም ንዕኦም። እንታይ ኢኹም ትሓስቡ ንስኹም? እቲ ወላዲ ሲ እንታይ ክሰምዕ ዘለዎ ካባኹም? እንታይ ተስፋ ኢኹም ትህብዎ ንስኹም? ክተብርሃለይ። እወ፣ ንስኹም ንሶም ንሕና ገለ ዝበሃል ኣሎ እንዲ ባይ ዘ ወይ ካብቲ ሓደ ዋላ እቲ ኣንፈቱ ዋላ እቲ ቶን ናቱ እውን ክቕየር ዘሎ ኩላትና ኤርትራውያን ኢና። እዞም ኣሕዋትና ዝጠፍኡ ዘለዉ ዝሳቀዩ ዘለዉ ገለ ዋላ ሓደ ናይ ደጋፊ ይኮኑ ናይ ተቃዋሚ ይኮኑ ካብ ስድራ ቤት ኤርትራ እዮም ዝወፁ። ንበይኑ ዝምልከቶ የለን። ሕጂ ንሶም ከ ከምኡ ስምዖም ድዩ ብዛዕባ እታ ሃገር ገለ ትበሃል ኩሉ ግዜ ትደጋገም ኣላ እንድያ። ዋ ካብ ምምላሳ እዚኣስ ካልኣይ ግዜ ነብስኻ ምሕታት ከምኡ ደይስምዖ ኤርትራዊ ሲ ኣሎ ኢልካ ትኣምን ተኾንካስ፣ ዝኾነ ሰብሲ ኦፍኮርስ ኣለዉ ዓያሹ ንብሎም ከምዚ ዋላ 10 ካብ 100 እውን ፅንፈኛታት ኢልናዮም ኣለና ምሽ? ንዓቶም ተኮይኑ ሓቃ ነቲ መብዛሕትኡ ንኣብነት ኣብ ስእልታት ክንርኢ ከለና ብደገፍቲ ንብሎም ኣዳራሽ መሊኡ 5000 10,000 ኣብ ሽወደን ድዩ ኣብ ኣውሮጳ ኣብ ኣሜሪካ ድዩ ገለ ክንርኢ ከለና ኩሎም ኣብታ ኣዳራሽ ዘለዉ ደገፍቲ ዝበሃሉ ነዚ ሰራዊት እዚ ሕልና የብሎምን ገለ ዝበሃል ተጋነነ እዩ። ምክንያቱ ሓቂ እንተትኸውን ነይሩ ኣብኡ ምሃለዉ። ኢንፋክት ብናታቶም ደፊኒሽን ከዓ ንዑ እየ ከማን ድሕግዝ ዘለኹ። ኩሉ ሰብ ክንፅሎ ከለኹ ኩሉ ሰብ ከም ፀላእን ከም ሕማቕን ገይረ ከቐምጦ ከለኹ ኣነ ከዓ ጅግና ክብሎ እየ ኢሉ ዝለዓል ማለት እዩ። ስለዚ ኣብቲ ኣገላልፃ ዳይ ድቃየር እምበር እቲ ኮንሰርን ኣሎ። እንታይ ማለት እዩ እዚ? ብሕፅር ዝበለ ለውጢ ኩሉ ሰብ ድዩ ድደልዮ እዩ ዝኸውን ዘሎ። ብኣይኻ ትጅምር ማለት እዩ። ለውጢ ኩሉ ይደልዮ። ኢንፋክት ገሊኡ ፈትዩ ማለት ዝሓሰ ክንገብር ስለ ዘለና፣ ምክንያቱ እዚ ዘለናዮ ኣየዋፅእን እዩ። ብኸምኡ ኢና ከማ ንዛረብ ዘለና። ኩሉ ደሓን ተትኸውን ነይሩ ሲ ዘዛርቡን የብልና። ገሊኡ ከዓ ተገዲዱ፣ ተገዲዱ ክብለካ ከለኹ ግዜ ሕራይ ሒዘያ ኣለኹ ፅቡቅ ኣለኹ ተይሉ እታ ግዜ ካብ ምዕታ የብሉን። ሕጂ ክርዳእካ ሓግዘኒ። እቶም ኣብቲ ናይቲ ስርዓት ብደገፍ መልክዕ ንገልፆም ዘለና ኤርትራውያን ሲ እቲ ኩነታት ተረዲእዎም ንሕና ከዓ ሃገራዊ ጉዳይና ሃገራዊ እንታይነትና ከየጥፋእና ምስቶም ንኤርትራ ከጥፍኡ ዝደልዩ ከይወገንና ጠጠው ኢልና ስለ ዝፀናሕና ሲ ክዘራረቡ ምሳና ፍቃደኛታት እዮም ዲኻ ትብለኒ ዘለኻ? ፍቃደኛታት ጥራሕ ዘይኮኑስ ኮይኖም ሲ ብሓንሳብ ኮይንና እዚ ፃውዒት ንገብሮ ኣለና። እዚ ክብለካ ከ ንሶም ክበሃል ከለዉ ንዖም ብምሉኦም እዚኦም ኢልካ መፀውዒ ወይ ከዓ ኣነ ወኪል ናይ ህግደፍ ኮይነ ኢሉ መፂኡ ንሓደ ወይ ከዓ ኣብ ሓደ ኣኼባ ኣብዚ ንምቅርራብ ኣብ ንገብረሉ ሓደ ከምዛ ተመሳሳሊ ሕቶ ሓቲቱ እዋ ከምኡ ተኮይኑ ዳ እሞ ካብ ምደገፍቱስ ምስ መራሕቱ ዶ ምዝራብ ይመሓሸና? ሓቅኻ እሱ ዳ ኣብኡ ዘባፅሕ የለን። ግን እዚ እቲ ፖለቲካ ሃዋሁ ምቕያር ዝበሃል ከምዚ ኢልካ ኢኻ ብኣካል ትራኸብ፣ ከምዚ እንዳመሰለ ኢቨንት እንዳገበርካ ትራኸብ፣ ንምሸቱ ከዓ ሓሳብ ኢኻ ትሸጥ ዘለካ። እቲ ሓሳብካ ዜሩ ዜሩ እምበር ኤርትራ ካብዚ ዘላቶ ዲክታተራዊ መገዲ ሓደ መዓልቲ ናብ ቀዋማ መገዲ ንደልየና ኢሎም ኩሎም ዋላ እቶም መራሕቲ ዘለዉ እዮም ነዚኣ ደኣምኑላ። ፅቡቅ። ግዜ ይኮነን እኮ እዮም ዝብሉ እምበር ኣብቲ ድሌት እኮ ብሓንሳእ ኣለዉ። ሕጂ ከመይ ጌርና ኢና ደኣ እምበር ብዘይ ነንሕድና ከይተዋጋእና ነንሕድሕድና ከይተጋጨና ሲ ከመይ ጌርና ኢና ብሰላማዊ መንፈስ ንሰጋገር እያ እታ ፍልልያ እምበር እዚ ኣነ ደልየ እሶም ኣይደልይዎን ግን ሓቂ ኣይኮነን። ሕጂ እታ ኢንቴንሽን ሲ ኣብዛ ትብለን ዘለካ ናይ መጨረሽታ ቃል እያ ትድምደም ማለት ድዩ ሓቂ ዝኸውን ዘሎ? እስከ ኣብርሃ። እዋ ኣብታ ናይ መጨረሽታ ከመይ ጌርና ኢና ነሰጋግሮ ዘሎ ሽግር ከመይ ጌርና ንፈትሖ ኣብ ዝብል መደምደምታ ኢና ዘለና ኢኻ ትብለን ዘለካ ምስለኒ። ደዓበየ ሽግርና ንሳ እያ ማለት እዩ። እቲ ከመይ ጌርና ኢና ንሰጋገር እዩ እምበር እንታይ ኢና ደሊና ኣይኮነን። ከምኡ እንድሕር ኮይኑ ሕጂ እስኹም እቶም ኣብ ዋን ኔሽን ዘለኹም ክትኮኑ ትኽእሉ ነቲ ሓሳብ ናይዚ ኢቨንት ጠርነፍ በሎ እምበር ኣብ ማሕበራዊ ንሕፅሮ እወ። ሕራይ ደሓነይ እቶም ብኡ መንፅር ስለ ትመፀን ዘለካ እየ። ዋላ ነቲ ሓሳብ ደጊፎም እውን ኣብ ጎንኹም ኣለና ዝብሉ ብዙሓት ኤርትራውያን ኣብቲ ናይቲ ደገፍ ወገን ፀኒሖም እውን ንሰማማዓሉ ኢና ሃገርና ክትድሕን ዝብሉ ዜጋታት እውን ንኩሎም ጠርኒፍካ ምስቶም ናይ መንግስቲ ኣካላት ከ ርክብ ትገብሩ ዶ? ቅድሚ ሕጂ ጌርኩም ትፈልጡ ዶ? ብሕጂ ከ ክትገብሩ መደብ ኣለኩም ዶ? ንኣብነት ኣሜሪካ ኣለኻ ንስኻ፣ ኣሜሪካ ዘሎ ናይቲ መንግስቲ ወኪላት ክኾኑ ይኽእሉ፣ ጨናፍር ክኾኑ ይኽእሉ፣ ርክብ ትገብሩ ዶ? እቲ ካብ ኪኖ ደገፍትን ንስኹምን ኣብ ናይ ፍትሒ መስመር ዘለኹምን እቲ ትካል ናይቲ ሃገር ከ፣ እቲ ትካል ናይቲ መንግስቲ ከ ክፈልጥ፣ ክኣምን፣ ክቕበሎ ትገብርዎ ነገር ኣሎ ድዩ ዋላስ ኣብዚ ተሓፂሩ ዘሎ? እወ፣ ኦፍ ኮርስ ኣብ ዲቴይል ኣቲኻ ዝንዝን ስለ ደይበሃል እምበር ብሕፅር ዝበለ፣ መጀመርያ ክትጅምር ከለኻ ሕጂ ደይኮነስ ዋላ እዚ ኩሉ ዓመታት እዚስ ክከኣል ክኽእል ኣለዎ ኢኻ፣ ግን ደይተፈተነ ቲዮሪ ጥራሕ እዩ ዝመፅእ። ደሓር ከዓ ትፍትኖ ማለት እዩ። ኣለዎ ዶ ትብል ከም ዝሓተትካዮ ማለት እዩ። ኣነ ብሕፅር ዝበለ ብሕልፊ ብዛ ዓመት እዚኣ ክብለካ ዝደሊ ካብቲ ንሕና ንግምቶ ካብቲ ኣነ ዝገመትዎ ንላዕሊ ኮይኑ ፀኒሕኒ። ደሓርካ ከምዚ ጌርናስ ኣብዚ እስከ ነብፅሓዮም፣ ኣብዚ እስከ መረዳእታ ነብፅሓዮም ትበልሲ፣ ገሊኦም ሓሊፎም ዝፀንሑ ኮይኖም ትሰምዐኒ። ገሊኦም ከዓ ከምዚ ዓይነት ትብለን ዘለኻ። እወ፣ ደሓን ካብ ውሽጢ ሃገር ኣብ ደገ ዘለዉ ኣካል መንግስቲ ዶ ንብሎም ብሓፂሩ ኣብ ኤምባሲታት ክኸውን ይኽእል፣ ኣብ ህግደፍ ክኸውን ይኽእል፣ ኣብ ሰራዊት ክኸውን ይኽእል፣ ኣብ ኩሉ ኣሎ ጥራሕ ዘይኮነሲ እንቋዕ ኣለዉ ከማን ከምኡ። ምክንያቱ ብሕጂ ንኸዶሲ የቕልለልና ማለት እዩ፣ ተስፋ ዝህብ ማለት እዩ። ካብቲ ንግምቶ ንላዕሊ እዩ። ከነፅራ መስለን ተሓቶ ዳንኤል። እወ፣ ርክብ ኣሎ እንድያ፣ ግን ምስ ክስቶ ርክብ ኣሎ ክብለካ ስለ ደይደሊ። ኖ፣ ኖ፣ ኣሎ። ኣነ እውን ከምኡ ዲቴይል ኣትየ ክሓተካን እቲ ዲቴይል ክትዝርዝረለይን ጥሙሕ የብለይን ወይ ሓሳብ የብለይን፣ ምክንያቱ ናትኩም ፕሮግራማት እዩ። ግን ተስፋታት ሲ ኣሎ ድዩ? እቲ ዝመፅእ ሕቶ ንስኹም ሰናይ ሓሳብ ሓሲብና ትብሉ ኣለኹም እሞኒ፣ እሶም ከ ተቐባልነት ክህቡኹም ወይ ተቐባልነት ከርእዩኹም ሲ ይኽእሉ ድዮም? ድሕሪ ነይሩ ቅድሚ ሕጂ እወ ፈቲና ወይ ከዓኒ ብሕጂ ክንፍትን ኢና ዝብል መልስታት ኣብ ውሽጢ ኤርትራ ኮነ ኣብ ሰራዊት ኮነ ናይ ሃገር ጉዳይ ክፈታሕ ዝደሊ ዜጋ በዓል ስልጣን ከም ዘሎ ኣብ ሕቶ ክኣትው ኣይግብኦን እዩ። እዚ ርጉፅ ነገር እዩ። ኩሉ ይኮነን ዓሻ ኣብ ኤርትራ ዘሎ፣ ኩሉ ይኮነን ፀቃጢ፣ ኩሉ ይኮነን በሃም፣ ክንደይ ለባም ኣሎ፣ ክንደይ ዝሓምም ኣሎ። እዚ ኣብ ደገ ዘለና ኤርትራውያን ክንግንዘቦ ዝግብኣና እዩ። ንእሽተይ ፈቃቅ ናይ ተስፋ ናይ ፍትሒ እንድሕር መፅያ ክተሓባበር ዝኽእል ከም ዘሎ እዚ ዘጠራጥር ኣይኮነን። ኮይኑ ግን ኣብ ደገ እስካብ ዝሃለና ንሕና ምስቶም ኣብ ደገ ዘለዉ ከዓ ሓድነት ክንገብር ስለ ትብሉ ዘለኹም ሲ ብዛዕባ እቶም ኣብቲ መንግስቲ ዘለዉ ትካላት ዘሎ እየ ክትነግረኒ ደልየ። እወ፣ ሓፃር መልሲ ባይ ዘ ወይ ኣሎ ናይ ብሓቂ፣ ገሊኦም መተባብዒ ዓይነት መልእኽቲ ዝሰዱ ኣለዉ። ገሊኦም ካባይ ጀሚርካ ማለት እዩ። ካልኦት ብፆተይ እውን ዝረኽብዎም ኣለዉ ብዙሓት። ኣነ ብኣካል ብቴሌፎን ማለት እየ፣ ዝረኽቦም ቀፃሊ እውን ኣለዉ። ካብቲ ምትብባዕን ከምዚ ደይዚኣስ ደይ ንሕናስ እዚኣ ኢና ደሊና ዝዓይነቱ እዩ ናይ ኩሎም መልእኽቲ ብፈላለ ኸውን። ግን ኣለዉ። ገሪምኒ ከማን፣ ምክንያቱስ ንሓንሳብሲ ብማዕዶ ክትገልፆም ከለኻስ ዋላ እንተለዉ እውን ብፍርሕን ቀጥቀጥ ስለ ዝብሉንሲ ክዛረቡ ይክእሉን እዮም፣ እታ ናይ ልቦም ገለ መለ ዝበሃል ካብ ሓቂ ዝረሓቐ ኮይኑ ረኺበዮ እሞ እሱ እዩ እቲ ተስፋ ድህብ። ግን ንዝኾነት ገረብሲ በታ ፍረ ኢኻ ትመዝና። ሕራይ ዋላ ሕጂ እውን እኮ ፅቡቕ ንብል ኣለና። ፅባሕ ንጎ ከዓ እምበኣር ከምኡ ክንገብር ተኮይንናስ እዚኣን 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 ከዓ ክንቅርብ፣ ክንሰርሕ፣ ክንቀራረብ፣ ድጎደለ ክንምልእ፣ ኣብ ክንዲ ምንቕቓፍ ጥራሕሲ ዘቀራርብ ነገራት ክንገብር፣ ኣብ ክንዲ እዚ ኣብ ወፃኢ ኮይንና ነንስኻ ንዛረቦ ዘለናስ ንምንታይ ኢና ኣብ ኣስመራ ኮይና ደይ ንዛረቦ? ንዑ ከዓ በብቑሩብ ትኣትዎ ኢኻ። ስለዚ ኣብ ኮሚታት ደወስድ መገዲ ድመፅእ እንተኮይኑ ፅቡቕ። ግን ብሕፅር ዝበለ ንኩሉ ሰብ ክርድኦ ሓደ ንሱ ኣብቲ ተሳታፊ ዋላ ነዚ ሰብ እንዳተመዝገበኒ ነዚ ከምዚ ዓይነት ኢቨንት ድመፅእ ኣብኡ ከለኹ እቲ ተመዝጊቡ ዘሎ ሰብ ክሪኦ ከለኹስ ባዕልኻ እቲ ፍሉጥ እዩ። 100 ካብ 100 ኣይኮነን ሳይንቲፊክ፣ ግን ርኢ ኣቢለ ክሪኦ ከለኹስ ዳርጋ ፍርቆም ደገፍቲ ፍርቆም ተቃወምትስ ኦልረዲ ደሊናዮ ሎም ነዚ ኢቨንት ምዝገቡ ኣለዉ። ስለዚ ንሱ እውን ከም ሓደ መዐቀኒ ንግበሮ። ፅቡቅ ዘሎ ካብ ውሽጢ ሃገር ካብ ደገ ኣብቲ ኣለዉ ድዮም ትብሎም ዘለካ ኣብ ሓፂር ናይ ብሓቂ ኣለዉ እሞ ዘተባብዕ እዩ። ክልተ ሕቶታት ኣለዋኒ። እታ ሓንቲ፣ ካባኹም እንታይ ስለ ዝረኣዩ እዮም ሕጂ ኤርትራ ትጥፋእ ትልማዕ፣ ኤርትራ ብስርዓት ናይቲ ህወሓት ዝበሃል ትወረር ትደርመስ ስለ ዘይበልኩም ድዩ? ኖ፣ ኤርትራ ከም ዜጋ ከም ሃገር ክትከብር ኣለዋ፣ ናይ ፀላኢ ሓይሊ ክኣቱ የብሉን ስለ ዝበልኩም ድዩ? ዋላስ ኣባኹም ዝረኣይዎ ፍሉይ ነገር ስለ ዘሎ እዩ? እንታይ እዩ ኣባኹም ዝረኣይዎ ፍሉይ ነገር? ክኣምንኹም ዝደርኾም ሲ እንታይ እዩ? ምክንያቱ ንዝኾነ ተቃዋሚ ምስቲ ናይቲ ህወሓት ትብሎ ትካል ወይ ውድብ ኣተኣሳሲሮም ሃገር ከጥፍእዋ፣ ሃገር ክሸጥዋ ዝብል መደምደምታ ይህቡ ስለ ዝነበሩ፣ ንስኹም ካብዚ ነፃ ምዃንኩም ኣእሚንኩሞም ዲኹም? ሃገር ክትህሉ፣ ካብ ወራር ከዓ ክትድሕን ዝብል ፕሪንሲፕል ሒዝኩም ዲኹም ኣእሚንኩሞም፣ ዋላስ ካልእ ዘእመንኩሞም መንገዲ ኣሎ እዩ? እወ፣ ኣብዚ ፃውዒት ሓድነት ንብሎ ዘለና ፅሑፍ ኣብቲ መእተዊ እንታይ ድብል፣ ብዛዕባ ልኡላውነትን ሃገራውነትን ኤርትራ ሲ ካብ ወለዶታት ናብ ወለዶታት ዝሓልፍ ሕጂ እውን ዘሎ፣ ዋላ ኣብዚ ሰዓት እዚ እውን ደጋፊ ተቃዋሚ ከይበለ እዩ ሰብ ነዚ ንገብሮ ዘለና ንገለ ኣይኮነን ድጅመር ዘሎ፣ ኦረዲ ክኸውን ዝፀንሐ እዩ። ኣብ ልኡላውነቱን ኣብ ሃገራውነቱን ኤርትራ ኣብ ዘቐድም ኣተሓሳስባን፣ መብዛሕትኡ ዝበዝሕ ህዝቢ ኣብዚ ዓሲሉ ፀኒሑ። ሕጂ ዘዛርብ ኣይኮነን ማለት እዩ። ሕጂ ኣነ እዚኣ ኢለ እሞ ረኣይለ ኢልካ መእተዊ ትገብሮ ነገር ኣይኮነን ማለት እዩ። ሕጂ ግን ብጃምላ እንታይ ሪኦምልኩም እዮም ክበሃል ፌር እዩ። ንዝኾነ ሰብ፣ ሓደ ፃውዒት ዲኻ፣ ሓደ ዕድመ ዲኻ፣ ሓደ ክሰደሉ ከለኻ፣ ካብኡ ንላዕሊ ኻ ክምርምሮ ድኽእል፣ የማን ፀጋም ኢሉ ብድሕሪኻ ባይታኻ ድዩ፣ እንታይ ትብል ነርካ ትማሊ ይምርምር ኸውን። ንሱ ንዓቶም ይግደፍ፣ ነናትና እውን ኣለና እቲ ኣመፃፅኣ። ግን እቲ መብዛሕትኡ ከምዚ ክደፍእ ዝፀንሐ፣ ብሕልፊ እዛ ዝሓለፈ 3 ዓመት ኣብ ዘለና ካልእ ውዳበታት ግን ኤርትራ ነቐድም ትብል፣ ሃሽታግ ኤርትራ ፈርስት ትብል፣ ብጥርናፈ፣ ገሊኡ ብደይ ጥርናፈ ክኸይድ ዝፀንሐ እዩ። እዚ ከዓ ኣካል ናቱ እዩ። ኢንፋክት እቶም ኣበገስቲ ሓሳብ ኣነ ከም ቁሩብ ኣብ ቅድሚት ምፅእ ኢለ ደፍኣሉ ኣለኹ እምበር ብዙሓት ኣካላት ብፆት ኣለዉ ኣብዚኣ ደፍኡ ዝፀንሑ። ሕጂ ካብዞም ከምዚኦም ዝኣመሰሉ ሰባት ይመፅእ ምህላው ምናልባት ይሕግዝ ይኸውን። ግን በቲ ሓደ ወገን ከዓ፣ ንሕና ከዓ እንታይ ርኢናሎም ኢና ከዓ ክንሓትት ኣለና እንዲ። እዚኦም ሲ ብዛዕባ ንሓደ ሰብ ንኢሳያስ ድዮም ዝድግፉ ዘለዉ ንኤርትራ ኢልካ ክትፈላልዮም ትጅምር ማለት እዩ። ብግድነት ኣብ ህግደፍ ድዮም ነይሮም፣ ኣብ ገለ ድዮም ነይሮም፣ እንታይ ስልጣኖም ብዘየገድስ ማለት እዩ። ምስ ኤርትራ ድዮም ዘለዉ፣ ምስ ሰብ፣ ምስ ውልቀ ሰብ። ሕጂ እዚኦም ናይ ኤርትራ እዮም ትብሎም ከዓ ትቀርቦም ትደሊ ማለት እዩ። እሞ፣ ካብቲ ገሪምኒ ግን ኣወንታዊ ዓይነት ምግራም ድብሎ ዘለኹ ከዓ ንገሊኦም ናይ ሰብ ድመስሉና ነበሩስ ሞር ናይ ሃገር ኮይኖም ክቀርቡ ክፀንሑ ወይ ክዛረቡ ከለውስ ዘተባቢዕ ክብለካ ፀኒሐ ክብለካ ደልየ። ካልኣይቲ፣ እዚ ትብለኒ ዘለኻ፣ ክዓቢ ክእል ክንእስ ካብ ዘሎ ክምዕብል ይኽእል ዘይክኽእል ማዕቢሉ ንበል፣ ከምዚ ልክዕ ከምዚ 2018 ናይ ይኣክል ምንቅስቃስ ንሙሉእ ህዝቢ፣ ናይ ይኣክል ምንቅስቃስ ክብል ኣይግባኣንን እዩ። ምክንያቱ ናይ ይኣክል ስምዒታት ኣብ ኩሉ ምስ ተንፀባረቐ፣ ኩሉ ከዓ ይኣክል ምስ በለ፣ እቶም ብመንገዲ ይኣክል ዝተጠርነፉ በየናይ መንገዲ ከይዶም እንታይ ዓወት ኣመዝጊቦም፣ እቲ ናይ ይኣክል ስምዒታት ከ ናበይ ከይዱ ኩልና ርኢናዮ ኢና፣ ምድጋም ኣየድልዮን እዩ። ካብኡ እንታይ ትመሃሩ ንስኹም? ከምኡ ጌጋ ከይድገም፣ ምስ ዓበየ ሓድነት ጌርና ኣለና፣ ስምምዕ ጌርና ኣለና፣ ክንከይድ ኢና ምስ ተባህለ፣ ዝኾነ ዓንቃፊ ከይህሉ፣ ዓንቃፊ እንተሃልዩ ኸ እንታይ ክትገብሩ ትኽእሉ? እንታይ ተማሂርኩም ካብ ዝሓለፈ? ምክንያቱ ነዊሕ ዓመታት ኣለካ፣ ነዊሕ ተሞኪርካ ኣለካ፣ ብዙሓት ምንቅስቃሳት፣ ብዙሓት ፈተነታት ነይሮም እዮም። ናይ ቀረባ ከዓ ዝጠቕሰልካ ኣለኹ ናይ 2018 ናይ ይኣክል ማለት እዩ። እዚ ኸ እንታይ ኣሎ ንስኹም ትጥንቀቑሉ? ኦኬ፣ ፅብቕቲ እዚኣ። ኢንፋክት ኣብቲ መእተዊ ከማን ክደጋግማ ነይርኒ። ዝዓበየ ፍልልይ ኣብዚኣ ክትህሉ ዘለዋ ማለት እዩ። ንድሕሪ ጠሚትካ ንሕና ሕጂ ተማሂርና ኢና ሓድሽ ነገር ገለ ዘይኮነ፣ መሰረታዊ እዚ ኩሉ ንብሎ ዘለና ምንቅስቃሳት ዋላ እዚ ዳርጋ ኣነ እውን ድብሎ ዘለኹ ምስ ህዝባዊ ምልዓል ወይ ምስ ሞቢላይዜሽን ዝኸይድ ነገር እዩ። መጀመርያ ሓሳብ ዶ ተምፅእ፣ ሽዑ ህዝቢ ኣዌርነስ፣ ፍልጠት ክህልዎ፣ ብዛዕባ እዚ ስኒ ኣትሊስት ከም ዝበሃል ሓሳብ ኣልዩ ምእንቲ ክፈልጥ ሓሳብ ትገድፈሉ ማለት እዩ። ሽዑ ብድሕሪኡ ዝግበር ውደባን ገለመለን ክመፅእ ይኽእል እዩ። ግን ብዓብዩ ኣብ መሰረታዊ ዝኾነ፣ ኣብ ህዝቢ ዝኾነ፣ ኣብ ተለዓል ወይ ከዓ ተለዓል ህዝቢ በዚ ሓሳብ እዚ ዝኾነ ህዝባዊ ምልዓል ወይ ሞቢላይዜሽን ንሱ እቲ ምዕራፍ እዚ ተወዲኡ በሃላይ። ሕጂስ ከምኡ ክንገብር ኣይኮናን፣ ከምኡ ንድገም እውን ክኸውን የብሉን ማለት እዩ። እንታይ ዳ እዩ ተሪፉ ዘሎ? ሕጂ እዚ ምልዓል ተኮይኑ ምቅርራብ ናብ ለውጢ ግን ፍልይ ዝበለ ስራሕ ማለት እዩ፣ ወይ ከዓ ብሕፅር ዝበለ ትራንዚሽን ማለት እዩ። ሕጂ ኣብዛ ሰዓት እዚኣ ከምቲ ዓንተ ወይ ከምዚ ከም ዝግበር፣ ከምዚ ከም ዘድሊ፣ እዚ ሃገርሲ ፍትሒ ከም ዘድልያ ይፈልጡ ድዮም? እዚ ሃገርሲ ሓድነት ከም ዘድልያ ይፈልጡ ድዮም ዝበሃለሉ ዘበናት ንህዝቢ ድግደፍ ሞቢላይዜሽን ክትገብር ዝሕግዘካ እዩ። ሕጂ ንከምኡ ንግበር እውን ኣብ ድኸዶ ኣብ ፈቐዶ ከተማታት፣ ፈቐዶ ሃገራት ማሕበራት ንፍጠር፣ ሓድሽ ፈጢርና ኣለና፣ ውዳበ ፈጢርና ኣለና፣ ናይ ኣክል ኣይሰርሐን ዝገል እዚ ይኮነን። ከምኡ ተትኸውን ነይሩ ዝቐለለት ንዓይ እንታይ ነይራ? ዋን ኔሽን ዝበሃል ኣብዘን ድብለካ ነጥብታት እውን ኦልረዲ ድሓዘን እዩ። ማሕበር ኣሎ፣ ውድብ ኣሎ፣ ኩሉ ሰብ ድፈልጦ፣ ናብኡ ተፀንበሮና ምባል ተቐለኒ ንዓይ እውን። እሱ ግን ናይ ሞቢላይዜሽን ስራሕ እዩ። ተሪፉ ዘሎ እንታይ እዩ? እዛ ሃገር በቲላ በቲላ ኣብዛ ዘለና በፂሓ ኣላ። ክትቅፅል ተኮይና ሲ ሓደ ንድፊ የድሊ ናይ መሰጋገሪ ማለት እዩ። ከመይ ጌርካ ኻ ንኣብነት ቅዋም ክትግበር ኣለዎ፣ ቅዋም ክትግበር ኣለዎ ንብል። ከመይ ጌርና ኢና እስከ ዲቴይልስ ክግበር ኣለዎ ተኮይኑ፣ እዋ እሞ ከምኡ ተኮይኑ ደኣ ሓደ ክኢላታት ክእክብ ኣለኒ ማለት እዩ። ካልኣይ ነቲ ቅዋም እውን ፈሊጠ ኣብዚኣ ምዕራፍ እዚኣ ነዚኣ ትወፅእ፣ ከምዚኣ ጌርካ በዚ መዓልቲ ዝኣኪብካ ሃንደበት ለውጢ ክመፅእ ከሎ መዓልቲ ወይ ከዓ ተረጋግእ ክመፅእ ከሎ፣ ሕጂ ንዕኡ ድኸውን ምቕራብ ንድፊ ትገብር ኣለካ ማለት እዩ። እዚኣ ከዓ ናይ ሕግን ናይ ፍትሕን ናይ ቅዋምን እንተዳኢልናያ ሃገርካ ካብኡ ንላዕሊ ይደልያ። ናይ ቁጠባ ኸ፣ ናይ ሰኪሪቲ ኸ፣ ናይ ሰራዊትን ናይ ካልእን፣ ናይ ዲፕሎማሲ ኸ፣ ናይ ካልእ ከ እንዳበልና ክንገብር ኣለና። ሕጂ ነዚ ኩሉ ደካትት ንድፊ ኤርትራውያን ደገፍትን ተቃወምትን ከይበሉ እዛ ሃገር ብዙሕ ካብ ኢድና ከይትወፀና ምእንቲ ብዙሓት ዓይነት ለውጥታት ክመፅእ ክእል፣ ብውሽጢ ክመፅእ ክእል፣ ካልእ ወራራት ክመፅእ ክእል፣ ገለ ክእል። ከም ኤርትራውያን ግን ኣብታ ከም ዜጋታት ኤርትራ ማለት እዩ፣ ኣብታ ናይ ክቢ ጣውላ ኣጀንዳ ክትህልወና ተኮይና ሓሳብናን ጥርናፈናን ሒዝና ክንፀንሕ ክንብል ኣለና። እዚ ከዓ ክኢላታት ኣኪብካ ዓቕሚ ዘለዎም ክገብሩ ዝኽእሉ፣ ኢንፋክት ክገብሩ ዝደልዩ ደለይቲ ፍትሒ ኢና ንብል መሽ ብዙሕ እዩ፣ ክገብሩ ዝኽእሉ ጌርካ ንምግባር ማለት እዩ። ስለዚ ዜሮ ዜሮ እዋ ንቀራረብ ኢልካ ተቀራሪብካ ግን ሓሳብን ሰብን ቀሪብካ ትፀንሓሉ መገዲ ንምኻድ እዩ ማለት እዩ። ሕጂ እዚ ናይ ምስግጋር ወይ ሰላማዊ ምስግጋር ንብሎ ኣለና፣ ግን ናይ ትራንዚሽን ነገር እዩ። እቲ ሓደ ከምዚ ናይ እቲ ሞቢላይዜሽን ይግብኦ እዩ፣ ይቕፅል እዩ፣ ግን ህዝቢ ስለ ዝፈለጠ ፅቡቕ ነገር መፀካ ማለት ኣይኮነን፣ ፍትሒ መፀካ ማለት ኣይኮነን። ክትቅረበሉን ክትሰርሓሉን ስለ ዘለካ እሞ ኣይ ሆፕ ኣብርህያ ክኸውን እዚኣ። እዚኣ ግን ተሓመረታ። እቲ ክትብሎ ዝፀናሕካ ኣብ ደገን ዘለዉ ዘተኮረ ይመስለኒ። ድሕሪ ተጋግየ ክትእርመኒ ኢኻ። ካብ ውሽጢ ኤርትራ ኣብ ውሽጢ ኤርትራ እውን ዘጠቓለለ ድዩ? ግድነት፣ ምክንያቱ ለውጢ ካብ ውሽጢ ዓዲ ክንብል ከለና ሲ ነቲ ኣብ ኢዱ ዘሎ እቲ መዘወሪ ሒዙ ዘሎ ንዑ ተቐርቦ እቲ እዚ ክንገብር ተኮይና እዚ ክትገብሮ ኣለካ። ኣብ ውሽጢ ኤርትራ ክበሃል ከሎ ኣብቲ ውሽጢ ስርዓት፣ ኣብቲ ውሽጢ መንግስቲ፣ ኣብቲ ሚኒስትርታት፣ ኣብ ኩሉ ንዘለዉ። ሕጂ ካብ ውሽጢ ኤርትራ ከ ተስፋ ስለ ዝረኸብኩም ዲኹም ወይ ዝረኸብኩሞ ተስፋ ኣሎ ድዩ? ኤርትራ ለውጢ ከም ዘድልያ ዝእንፍት ብዝተፈላለየ መንገዲ ዝመፃኩም ኣሎ ድዩ ኮይኑ? ንዕኡ ክተእትዎ ወይ ከዓ ንዕኡ ዝብለካ ዘለኹ እቲ ውሽጦም ዘሎ ዝሓስብዎ ዝምነይዎ ካልእ ኮይኑ ግን ናብ ተግባር ዝኸደ ናብ ምዝርራብ ዝኸደ ኣሎ ድዩ ተስፋታት ወይ ኣንፈታት? እወ፣ ከምቲ ዓንቶ ይብለካ ፀናሕኩ ኣሎ። ተስፋ ብትትስፎ ዳርጋ ብግምት እንዲ ብእምነት እዩ ወይ ከዓ ህሉ ኢልካ ጭብጥታት ኣሎ፣ ኣሎም ፈረቓን። ፅቡቅ። ዕላልና ናብ ምውዳእ ገፅና ኢና። ንውሕ ዝበለ ሒዘካ ኣለኹ። እቲ ምክንያት ናይ ሎሚ መዓልካ እቲ ከምዚ ክትብሎ ዝፀናሕካ ፅባሕ ንትገብሮ ናይ ሓድነት ፃውዒት ምሕባርን ኣነ ከዓ ኣቐዲሙ ክበርህ ዝግብኦ ሕቶታት ኣሎ ዶ ወይ ከዓ እዚ ኸ ንምባል ዓዲመካ ነይረ። ካብዚ ኣነ ዝበልክዎ ወፃኢ እንታይ ብድሆታት ይረኣየካ ወይ እንታይ ብድሆታት ይረኣየኩም? ብኸመይ ክትፈትሕዎ ኸ ትምድቡ? እንታይ ተስፋ ኸ ይረኣየኩም? በዘን ክልቲአን ክንውድእ። ሓደ እዚ ብሕልፊ ኣብዛ ርእስትና ምእንቲ ከነፅብብ እምበር ብዙሕ ብዙሕ ነገራት ክትገፍሕ ስለ ንኽእል እቲ ደጋፊ ድብል ተቃዋሚ ድብል ኣካይዳ ከምዚ ዲሞክራት ሪፓብሊካን ንብሎ ብኣሜሪካ ወይ ከዓ ካልእ ናይ ፖለቲካል ፓርቲታት ዝካትዕሉ ሊበራል ኮንሰርቫቲቭ እንዳበሉ ኣይኮነን። ሕውስውስ ዝበለ እዩ። ፃዕዳን ፀሊምን ከ ኣይኮነን። ሕጂ ንነብሰይ እዚኦም ደገፍቲ እዮም እዚኦም ተቃወምቲ እዮም ዝብል ካብ ነብስና ኣትሒዝና ንሕተታ። እንታይ ካባይ ዝፈልዮም እንታይ እዩ? ሓንትን እዚኣ። ካልኣይ ዝፈላለየ ሃለወና ሓንቲ ሃገር እያ ዘላ። ነናትካ ዓለም እኳ እዩ ፀኒሑ ዳርጋ። እሶም ኣብ ዓለሞም ህውትቱ ንሕና ኣብ ዓለምና ንህውትት ሓንቲ ኢንካመን ዝኾነት ኤርትራ ክትህልወና ኣለዋ ማለት እዩ። ሳልሰይቲ ፈቲና ፀሊእና ማለተይሲ እቲ ቀንዲ ናይዚ ሓድሽ ምዕራፍ ቀንዲ ዘዋሪ ናቱ ግዜ እዩ። ግዜ ክብል ከለኹ ቅድሚ 25 ዓመት ዝሓቶ ተንሓታ ላይክ እንታይ ክንገብር ኣለና? ዲክታተራዊ ስርዓት ምእንቲ ከይመፀና እዝን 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 ክንገብር ኣለና ምበልና ነርና። ድሕሪ 25 ዓመት ከ እንታይ ክትብል? መፂኡስ ሰሪሑስ ከይዱስ ዕድሚኡ ወዲኡስ ይኸይድ ኣሎ። ሕጂ ክትመልሶ ኣይኮንካ ክትደግሞ ኣይኮንካ ተወዲኡ። ድሕሪ እዚ ኸ ከምዚ እንደገና እውን ከይድገመና እንታይ ክንገብር ኣለና ንብል ማለት። ስለዚ ምስ ግዜ ተተሓሓዘ ማለት እዩ። ግን እቲ ኩሉ መመክንያታት ዝበሃል ነበረ፣ እዚ እንድዩ እዚ እንድዩ ዝበሃል ነበረ እውን ዳርጋ ተፀንቂቑ እዩ። ብሕልፊ ብሕልፊ ምስ ዶብ ድተሓሓዝ፣ ምስ ናይ ኢትዮጵያ ምስ ወያነ ድተሓሓዝ እውን ተወዲኡ። ኤርትራ ከዓ ኣብዚ እውን ካልእ ኣርእስቲ ከነልዕል ንኽእል፣ በቲ ብኩሉ መዳያት ስዒራ ዝወፀትሉ እዩ። ብዘየማትእ ማለት እዩ። ብጉዳይ ናይ ወያነ ዋጋ ተኸፍሎ፣ እቲ ጌጋታት ከምዚ ክነውሕ ደይነበሮ ገለ መዓት ክንዛረብ ንኽእል ኢና፣ ብዙሕ ድብል ኣለኒ ማለት እዩ። ግን ሓንቲ ሃገር ኣላትና ኣብቲ ቀርኒ ኣፍሪቃ፣ ቀላል ሃገር ዘይምዃናት እውን ኣመስኪራ እያ። ፅባሕ ንጎ እውን ብቐሊሉ ትድፈር እውን ኣይኮነትን። እቲ ተፃብኦታት ብድሆታት እውን ክህሉ እዩ። ግን ንሓዋራ ንሓዋሩ ክትነላ ትኽእል፣ ክትነብር ትኽእል፣ ንሓዋሩ ድልድልቲ ኮይና ክትቅፅል ትኽእል ባይቶ ዘለዋ ቅዋማዊት ኤርትራ እያ። በዚኣ ክሰማማዕ ኣይኮነትን ክብል ዝኽእል የለን ማለት እዩ። እዛ ሕጂ ከምዚ ፅኒሕና ገለ ኢሉ ክካታዕ ሰብ ይኽእል ይኸውን። ንሓዋሩ ክትቅፅል ተኮይና፣ ወለዶታት ክትቅፅል ተኮይና ግን እዚኣ እያ። ኣብዚአን ክንሰማማዕ ንኽእል ኢና ኢልካ ነዘን ዝጠቐስክወን ሰባት ንዝኾነ ሰብ ክትዛረቦ ከለካ ብሕልፊ ብሕልፊ ነቶም እዚኦም ተፃባእታ እዮም ክስዕሮም እየ ዘለኒ ኢልካ ትሓቶም ከለካ ኩሎም ምሳኻ ኮይኖም ዝፀንሑኻ ተሰማምዑ። ሽዑ ወይ ከምኣ ተኮይና ዳ እንታይ ንግበር? ሕጂ ነዚኣ ሲ ኣብ ገዛና መምስ ኣሕዋትና መምስ ኣዕሩኽትና እውን ኣለዉ፣ ከምዚ ብዝተፈላለናዮ ኣሕዋትና ኣለዉ ገለ ኣለዉ። በዚኣ ክንዛረብ ተጀሚርና ብዙሕ ነገራት ክስራዓልና እሞ ሬታ። ፅቡቅ። እወ እቲ ተስፋ እቲ ብድሆን ኣብኡ ከለካ ክትንክፎ ፀኒሕካ። ኣብ መጨረሽታ ሕጂ ለበዋ ምሕፅንታ እንተለካ ዕድል ክህበካ። እዞም ዘለዓልካዮም ዛዕባታት ብዙሕ ሕቶ ፈጥሩ እዮም፣ ብዙሕ ሕቶ የለዓዕሉ እዮም። ንሎሚ ምስ ግዜና ኣገናዚበ እየ ኣብ ከምዛ ሞመንት እዚኣ ክንውድኣ ዝብል ዘለኹ። ካልእ ግዜ እንድሕር ፈቃደኛ ኮንካ ምስ ሰናይ ፍቃድካን ግዜኻን ክንራኸብን ነዚ ጉዳይ ክነልዕሎ ተስፋ ገብር። ብኣይ ወገን ፀገም ዘለዎ ኣይኮነን። ሎሚ ግን ምሕፅንታኻ ለበዋኻ ክሰምዕ እደሊ፣ ሰማዕቲ እውን ንዕኡ ሰሚዖም ብኡ ክንውድእ። እወ እቲ ምሕፅንታ በታ ከምዚታት ክሕሰብ ከሎ ሲ ንሓንሳብ ከምዚ ዕሽው ክትብል ኣለካ ማለት እዩ። ምክንያቱ ገርሂ እዩ ከምዚ ኢሉ ምስዚኦም ከምዚ ክገብር ዝኽእል ገለ እቲ ተመክሮ ዘለዎ ግን ብዙሕ ስለ ተመኮረ ሆይ ንስኻ ደይፈለጥካዮ ደኣ ኮንካ እምበር እዚ ሲ ደይከኣል ጎቦ እዩ ትብል ቀዳመይቲ እዚኣ ትመፅእ። ሕጂ እንታይ እየ ክብል ዝደሊ፣ ካብ ነብስና ጀሚርካ ወይ ነቶም ካልኦት ድብሉ ዋላ ብገርሂ ድዩ ዋላ ብፍልጠት ድዩ ድብሉ ነተባብዓዮም። እንታይ ከንኸስሮ ኣለና ስለ ተቀራረብና ማለት እዩ። ኣብ ወፃኢ ዘለና ከዓ ብዙሕ ነገራት ነቲ ሃገር ንምንለዮ ፅቡቅ ንምነዮ ነገር ኣሎ እንድዩ ከም ደለይቲ ፅቡቅ ገለ ሓንቲ ክንገብራ ንኽእል ግን ገሊኡ ካብ ቁፅፅርና ወፃኢ እዩ። እቲ ሓንቲ ክንገብራ ንኽእል ግን ኣብ መንጎ ኤርትራውያን ቂምን ፅልእን ገለን ከይህሉ። ሕጂ ገሊኦም ናይ ብዛዕባ ውግእ ዶ ብዛዕባ እምኒ ምስንዳው ዶ ብዛዕባ ገለ ዶ ቅድሚ ዓመት ብዙሕ ኮሚታት ሰሚዕና ኢና። ሕጂ ንዑይታት ገዲፍካ በቃ ሰላማዊት ኤርትራ እያ ዝኩሉ ዲሞክራሲ እተኽለላ ሰላማዊት ኤርትራ እያ፣ ትሰማማዓላ ሰላማዊት ኤርትራ። ሕጂ ነቲ ሰላምና ከም ትሑዝ ንግበሮ ምእንቲ ነቲ ስርዓት ክጥዕሞ ገለ መለ ዝበሃል ተደኣ ኮይኑ ከዓ እቲ ስርዓት ኣሪጉ ዕድሚኡ ወዲኡ ድኸይድ ዘሎ እዩ። ሓደ ቆልዓሲ ወይ ሓደ ሰብሲ ተወለድኩሉ መዓልቲ ሎሚ እዩ ክብለካ ከሎስ ማይ ጋድ እሞ ሎሚኻ ተወሊድካ ሎሚኻ በርዝደይካ ትብሎ ማለት እዩ። ግን ከም እንታይ ዝብል ዘለኹ ረፈረንደም ጌራ ድመፀት ብድምፂ ኤርትራ ድመፀት ሎም መዓልቲ ልክዕ ቅድሚ 30 ዓመት ሎም መዓልቲ ካብ ሎሚ ንኔው ኤርትራ ልኡላዊት ሃገር እያ ኢላ ተኣዊጃ ሎም መዓልቲ። ግን 99 ካብ ሚእቲ ህዝብና ክብሎ ክእል ኣይዝክራን ኣሎ። ብድምፂ ከም ዝመፀት ምስ ግንቦት 24 91 ምስቲ ሰራዊት ደርጊ ተሳዕረሉ ምስኣ እታ መዓልቲ ናፅነት ተቐይራ ምስ ግንቦት 24 93 ክንብል ንኽእል ኣብ ዩናይትድ ኔሽንስ ኣባል ብዕሊ ድኾናሉ ገለ እታ ነገር ግን ከም ህዝቢ ሲ ድምፅና ጌርና ደምፃናዮ ሃገር ኢና ኢልና ሲ ኣይወሰናን ኣለና ማለት እኮ እዩ። ብኸምኡ እያ እኮ ደይትዝከር ረፈረንደም ገለ ግን ዜሮ ዜሮ ህዝቢ ኤርትራ ናተይ ዋንነት ናይ መን እያ ክብል ተኮይኑ ስልጣን ዘለዎ እቲ ስርዓት ዘሎ መዘወር ሒዝዎ ዘሎ ገለ ዘሎ ገለ ንብል ንኽእል ኢና። ግን እዚኣቶም ከማን ብደይቲ ድምፂ ናይ ህዝቢ ኤርትራ 99 ካብ ሚእቲ ኣነ ካብ ሎሚ ኤርትራዊ ኮይነ ልኡላዊት ሃገር ክፈጥር እየ ዝበለ ኣካል ናትኦም ውፅኢት ናትኦም ብደይ ብኣቶም ለጅትማሲ የብሉን ማለት እዩ። ሕጂ ኣብታ ዓወት ንሓፋሽ ክንምለስ ምእንቲ ናተይ እያ እዛ ኤርትራ ብድምፂ ህዝበይ ድመፀት እያ ኢሉ ዝኣምን ሰብ ተደይኮነ ከምዚ ኣነ ተጋደልኩን እሞ ናይ ተጋደልቲ እያ ኢሉ ዝሓስብ እውን ህሉ እኮ እዩ። ዝኾነ ኮይኑ እቶም ተጋደልቲ እውን እዮም ነታ ረፈረንደም ገይሮማ ኣብኣ ትመፅእ። ሕጂ ሎም መዓልቲ ሲ ከም መዓልቲ ናፅነት ኤርትራ ጌርና እሞ ንውሰዶ። ከም መዓልቲ ናፅነት ኤርትራ ከዓ ን93 ዝመልሰካ መንፈሳት ኣሎ፣ ብዙሕ ነገራት ኣሎ። ኣብ መንጎ 93 ክሳብ 97 ከዓ እዚ ኩሉ ፅቡቅ መንፈስ ዝረኣናዮ ነይሩ። ገሊኹም እኳ ዕሪኹም ንኣሽቱ ኢኹም ነርኩም ሽዑ፣ ወይ ከዓ ኣይተወለድኩምን ክትኮኑ ትኽእሉ ኢኹም። ኣነ ዝዝክሮ እየ። ብከምዚ ተሓለፈት ኤርትራ ኣላትና እሞ don't forget happy Independence Day ጥራሕ ክብል ዝደሊ። የቐንየለይ ንስለ ግዜኻ ንስለ መብርህኻ። ካልእ ግዜ እውን ብቐረባ በዚ ዛዕባ እዚ ክንዘራረብ ተስፋ ገብር። ንሎሚ ኣዝየ የመስግነካ። ሰላም መዓልቲ ንዓኻ። የቐንየለይ ሽሻይ።